እታ ፊልሚ ነቶም ዋናታት ገጸ ባህርያት ብምልላእ እዩ ዝጅምር። ማይክ ዝስሙ ናይ ኮሌጅ ቀዳማይ ዓመት ተምሃራይ ናቱ ትምህርቲ ሓድሽ ጀሚሩ ኣሎ። ንሱ ሓደሽቲ ዕሩብ ክምስርት ኣይደልን እዩ። ብተወሳኺ ድማ ብዝኾነ ምኽንያት ኣብ ልዕሊ ኣቦኡ ዓሚቕ ቅምታ ሒዙ ኣሎ። ዛክ ጎሜዝ ድማ 5 ግጥማት ዝሰዓረን ፈፂሙ ስዕረት ዘይጠዓመን ዕቡይ ቦክሰኛ እዩ። እቲ ዓብዪ ሰብኣይ ቲም ድማ ኣቦኡ ምስ ሞተ ናይ ስድራቤት ምምሕዳር ሓላፍነት ዝወሰደ ኮይኑ ንንእሽተይ ሓውን ሓፍቱን ናይ ምክንኻን ሓላፍነት ተሸኪሙ ኣሎ። ነገር ግን እኹል ገንዘብ ፈፂሙ የብሎምን። ኣብ ውሽጢ ሓደ ወርሒ ድማ እቲ ባንክ ነቲ ስድራ ቤት ካብ ቤቶም ከውፅኦም እዩ። ክተኣምኖ ዘጽግም እኳ እንተኾነ ቲም ሕጂ እውን ገና ካልኣይ ብርኪ ተምሃራይ እዩ። ኣብ መወዳእታ ድማ ጃስቲን ዝበሃል ንፋለጥ። ንሱ ኣብ ናይ ኮሚክስ መጽሓፍቲ ድንኳን ዝሰርሕ ብዝረኸቦ ሰብ ኩሉ ዝብደልን ሓፋር ቆልዓን እዩ። ናይ ማይክ ናይ ክፍሊ ዓርኩ ንዕኡ ጎቲቱ ናብ ሓደ ፓርቲ ወሰዶ እሞ ምስ ሓንቲ ናይ ቀዳማይ ዓመት ጓል ንኽቀራረብ ሓሳብ ኣቕረበሉ። ማይክ ግን ኣብ ክንድኡ ቆላሕቱ ኣብ ልዕሊ ሓንቲ ዕድሚኣ ኣብ 30ታት ዝርከብ ሰበይቲ ገበረ። ማይክ ናብ መጥቃዕቲ ተሰጋገረ። ይኹን እምበር ኤቭ ድሮ መጻምድቲ ከም ዘለዋ ብምግላጽ ነቲ ቆልዓ ፈረቶም። ኣብቲ እዋን እቲ ድማ እቲ ቦክሰኛ ዛክ ካብ ስዕረት ይልቅ ዓወት ንዘለዎ ሓደ ተጸራሪ ብምንዓቅ ገጠመ እሞ ብሰንኪ እዚ ድማ ሓደ ሓደገኛ ነውቃኡ ተጋጠሞም። እቲ ተኽተኾ ጃስቲን ናብ ገጹ እናተመልሰ ከሎ ድማ ክልተ ዓበይቲ ሰባት ኣብ መንገዲ ናይ ርግጻ ልምምድ ክገብሩ ከለዉ ዝተውዕለ። ንሱ እውን ከምኡ ክገብር ተመነየ። ምክንያቱ መዓልታዊ ካብ ስራሕ ምስ ወፀ በቶም ናይቶም ከባቢ ዕሉላት ብኸቢድ ይወቃዕ ነይሩ። ሎሚ መዓልቲ እኳ ደኣስ ፎንከኛታት ብኻራ ቀደድዎ። ጃስቲን ቆሲሉ ናብቶም ተዋጋእቲ ገጹ ጎየየ። ካብኣቶም ሓደ እቲ 110 ኪሎ ግራም ዝምዘን ናይ ሃይስኩል ተምሃራይ ቲም ነይሩ። እቶም ዕሉላት ተረባረቡ እሞ ነቲ ዓብዪ ሰብኣይ ነቲ ሓያል መምህር ምስ ረኣዩ ንሓዋር ካብቲ ቦታ ሃደሙ። ድሕሪ ቁሩብ ግዜ ማይክ ብማክስ ኩተርማን ዝስሙ ዓብዪ ናይ ኤምኤም ኣፍቃሪ ዓዲምዎ መፀ። ኣብ ውሽጢ 100 መዓልትታት ሓድሽ ናይ ትሕቲ መሬት ውድድር ክካይድ ምዃኑን ማክስ በዓል ነቲ ውድድር ዘሰናድኦ ምዃኑን ነገሮ። እቲ ተዓዋቲ $10,000 ክረክብ እዩ። ገና ክፍቲ ቦታታት ስለ ዝነበረ ድማ ማይክ ናይ ትግል ድሕረ ባይታ ስለ ዘለዎ ኣብቲ ውድድር ንክሳተፍ ዕድመ ቀረበሉ እሞ ተቐበሎም። ዛክ ኣብ ርእሱ ብዙሕ መጥቃዕቲ ስለ ዝወረዶ ናይ ዓይኒ ረቲና ናይ መጥፋእ ሓደጋ ከም ዘለዎ ተነገሮ። እዚ ድማ ዕውር ክገብሮ ዝኽእል እዩ። ብከምዚ ኣጋዊ ድማ ናይ ዛክ ናይ ቦክስ ሞያ ብኡ ንብኡ ተዛዘመ። ካብቲ ቪዥን ክወፅእ ከሎ ድማ ሓንቲ ጓል ብቴሌፎን ኮይና ንናይ ኤምኤምኤ ተዋጋእቲ ክተመስግን ከላ ሰምዓ። ቲም ነቲ ናይ ስድራቤት ፀገም ንምፍታሕ ኢሉ ኣዲኡ ሓደ ናይ ሳዕስዒት ክለብ ስራሕ ጀመረት። ንሱ ድማ ነዚ ነገር እዚ ብሓቂ ጨሎ ነይሩ። ኣብቲ እዋን እቲ ድማ እቲ ተዋጋኢ ማይክ ንናቱ ናይ ክፍሊ ዓርኩ ኣቦኡ ነዲኑ ሓዲጉ ምስ ካልእ ሰብ ከም ዝኸደ ብምስጢር ነገሮ። እቲ ዓርኩ ድማ ከይዱ ንኹሉ ሰብ ኣውርየሉ። ኣብ እዋን ልምምድ ማይክ ርእሱ ይስሕት እሞ ኮቸታት ክሰድድ ይጅምር። ብሰንኪ ዝፍጻመ እዚ ድማ ካብቲ ጋንታ ተባረረ። ንሱ ቀጥታ ናብቲ ናይቲ ውድድር ኣሰናድኦ ኸደሞም ኣብኡ ምስቲ ናቱ ዕድል ኣብ ካሊእ ዓውዲ ክፍትን ዝወሰነ ቦክሰኛ ዛክ ተራኸበ። እቲ ፀገም ግን ሓደ መትሓዚ ኳሻ ጥራይ ክጥቀም ከሎ እቲ ካሊእ ድማ ምቅላስ ጥራይ ዝፈልጥ ነይሩ። ናይ ድብልቕ ማርሻል ኣርት መምህር ንምዃን ግን ዝያዳ ናይ ጁቲስዩ ጁዶ ማይታይ ወዘተ ክፈልጥ የለካ እዩ። ብመሰረቱ እዞም ሰባት መጀመርያ ምስ ኬዝ ዎከር ዝስሙ ናይ ካራቴ ጸሊም ዕጣቕን ናይ ጁቲስዩ መምህር ዝኾነ ሓያል ሰብኣይ ክላመዱ ነይርዎም። ኬዝ ንዓኣቶም ንምልምማድ እንተደኣ ተስማዕምዐ ግን ዕድለኛታት እዮም። እቶም ሓደሽቲ ተምሃሮ ነቲ ፍሉጥ ተዋጋኢ ሓደ ናይ ጓሕፍ ቦታ ክነብር ከሎ ረኸብዎ። እቶም ናይ ሃይስኩል ተምሃሮን እቲ ተኽተኾ ጃስቲንን ድሮ ኣብኡ ይለማመዱ ነይሮም እዮም። ኬዝ ድማ ንኻልኦት ሰባት ተወሳኺ ክቕበል ፍጹም ሕጉስ ኣይነበረን። ኬዝ እቲ ጠቕላላ ፀጉሪ ዘለዎ ቆልዓ ማክስ ተወሳኺ ሰባት እንተደኣ ሰዲድሉ ርእሱ ክቐዶ ምዃኑ ጠንቅቆ። ነገር ግን ቁሩብ ምስ ሓሰበሉ ኬዝ ነዞም ክልተ ሰባት ኣብ ክንዲ ልምምድ ገለ ክተሓጋገዞም ተስማዕምዐ። ንሳቶም ድማ $20 3 ኪሎ ድንሽ ክህብዎ ነቲ ናይ ትረሳሕቲ ሊደር ድማ ከፅርዩሉ ተስማዕምዑ። እቲ ሳንቲም ዘይብሉ ፍሉጥ ሰብኣይ ናይ ጂምናስቲክ ኣፅዋር ስለ ዘይነበሮ ሓንቲ ወረቀት ተኺሉ ነቲ ተዋጋኣይ ወረቀት ሳዕ ዝቕደድ ብኳሻ ንኽወቕዓ ኣዘዞ። ኩሉ ነገር ጽቡቕ ይኸይድ ነይሩ። ማክ ምስቲ ወረቀት ኣብ ውግእ ተጸሚዱ ነይሩ። ኩሉ እቲ ወረቀት ስለ ዘውፅኦ ድማ ሕጂ ንኬዝ ሓደ ናይ ጽሑፍ ወረቀት ደብተር ክህቦ ተገደደ። እቶም ሰባት ዝረኸብዋ ትርፊ ደቂቓ ኩላ ንልምምድ ይጥቀሙላ ነበሩ። ማይክ ድማ ብዘይ ወረቀት ፈጺሙ ይረአይ ነይሩ። ኬዝ ብተወሳኺ ኣብ ዓለም እቲ ዝለዓለ ውፅኢት ዘለዎ ማርሻል ኣርት ዝኾነ ካፖኤራ መሃሮም። እቲ ረሳሕ ዛክ ነቲ ናይ ሳዕስዒት ምንቅስቓሳት ተጠቒሙ ንኣዋልድ ምስሓብን ናይ ስልኪ ቁፅርታት ንምቕባልን ተጠቕመሉ። ሕጂ እውን እንተኾነ እቲ ነዊሕ ፀጉሪ ዘለዎ ጃስቲን ውፃዕታት ክፀውር ነይርዎ። ኬዝ ሓድሽ ተምሃሮ ምንቅስቓስ ንኽጥቀም ማዕዶ። ጃስቲን ድማ ነቲ በደለኛ ብቁልጥፍ ናብ መሬት ተውድቆ። ጃስቲን ነቲ ናይቲ ጨካን ሰብኣይ ርእሲ ብሓፂን ክሰዋውሮ ቁሩብ እዩ ዝተረፎ።
ኣብ መወዳእታ ግን እቶም ሰባት ኩላቶም ናይ ቀረባ ኣዕሩኽ ኮኑ። ጃስቲን ለክዕ ከም ሓደ ፍሉይ ጽሉል ኣብ ከባቢ ይንቀሳቐስ ነይሩ። ዛክ ናቱ ናይ ምርኣይ ዓቕሚ ካብቲ ውድድር ንላዕሊ ዝያዳ ክቡር ምዃኑ ወሰነ እሞ ካብቲ ውድድር ወፀ። ድሕሪኡ ማክ ንኬዝ ናብቲ ናይ ውግእ ቀፈስ ንምእታዊ ይፍትን ነይሩ። ነገር ግን እቲ መምህር ከመይ ገይሩ ምስ ገዛእ ርእሱ ተምሃሮ ይዋጋእ። እቲ መምህር ምሉእ ስድራቤቱ ብሰንኪ ሓደ ብርቱዕ ህወብላ ንፋስ ከም ዝሞቱ ብምስጢሩ ገለጸ። ኣብቲ ሰዓት እቲ ስምዒቱ ተወጣጢሩ ስለ ዝነበረ ኣብ ሓደ ባር ዝነበረ ሓደ ዕሸል ሰብኣይ ቀጥቀጦ። እቲ ዳኛ ንሱ ፕሮፌሽናል ተዋጋኢ ምዃኑ ምስ ፈለጠ ድማ እቲ ዝለዓለ ናይ ማእሰርቲ ፍርዲ ፈረዶ። ኣብቲ ሰዓት እቲ ፖሊስ መፂኦም ነቲ ናይ ኬዝ ትሬለር ክፍትሽዎ ጀመሩ። ሓደ ፖሊስ ሓንቲ ሽጉጥ ብምስጢር ኣብ ውሽጢ ብምቕማጥ ኣፀወደሉ። ንዕኡ ዝያዳ ንምጉዳእን ክሃርሞ ወሰነ። ነገር ግን ኬዝ ዋላ እኳ ካቴና ተኣሲሩ እንተነበረ ብቐሊሉ ነቶም ፖላዊስ በለፆምን መከቶምን። ማክስ ነቲ ኩሉ ነገር ብካሜራ ገይሩ ቀረፆ እሞ ናብ ኢንተርኔት ፀዓኖ። ንኬዝ ናይ ሕጊ ዕቀባ ንምርካብ ናብቶም ፌደራላት ክኸይድ ወጠነ። ነገር ግን እቲ ነገር ከምቲ ዝሓሰቦ ቀሊል ኣይነበረን። ሓደ ናይ ፖሊስ መኮንን ወፂኡ ነቶም መወዳት ኣብታ ሽጉጥ ናይ ጃስቲን ኣሰረ ጻዕብቲ ከም ዝተረኸበ ነገሮም። እቲ ጽሉል ጃስቲን ናይ ኣቡኡ ሽጉጥ ሰሪቑ ንኬዝ ንመፃወድያ ፃዊድሉ ነይሩ። እቲ መምህር ገና ስለዘይተፈትሐ ድማ እቶም መወዳት ናብቲ ውድድር በዓላቶም ክኸዱ ተገደዱ። እቲ ናይ ደም ምፍሳስ ቃልሲ ኣብ ውሽጢ ቀፈስ ውሽጢ ጀመረ። እቲ ኣብ ምሩቕ ዝሓመመ ጃስቲን እውን ኣብቲ ቦታ ተረኽበ። እቲ ተምሃራይ ማይክ ብናይ ዝላ ርግፃን ንሓደ ተፀራሪኡ ኖክኣውት ገበሮ። ዛክ ኣብ መወዳእታ ሓሳቡ ቀይሩ ናብቲ መዋጋኢ ዓንገረብ ኣተወ እሞ ንሓደ ተዋጋኢ ብምሕናቕ ነቲ ናይ ቀዳማይ ዙር ሰዓረ። ጃስቲን ኣብ ልዕሊ ተፀራሪኡ ተሰቒሉ ብኳሻታት ቀጥቀጦ። ድሕሪኡ እቲ መርሃ ግጥም ቲም ዝዋይት ኪንግ ኮንግ ኢሉ ለለዮ። ቲም ነተፀራሪኡ ኣብተ ናይ መእተዊ ደቂቃታት ኖክኣውት ገበሮ። ጃስቲን ንማይክ ስምዒቱ ንምብልሻው ይፍትን ነይሩ። ማይክ ነቲ ቀጻሊ ግጥሙ ብናይ ምግባት ኣገባብ ሰዓሮ። ጃስቲን እውን ነተፀራሪኡ ሓኒቆ ደቆ። ብዝኾነ ምኽንያት እቶም ተዓዘብቲ ነቲ ላፀ ጽሉል ኣይፈተውዎን። ዛክ ቅድሚ 3 ወርሒ እግሩ ከመይ ገይሩ ከም ዝጥቀም እኳ ዘይፈለጠ እንተነበረ ነተፀራሪኡ ብናይ ዙረት ንድሕሪት ርግፃ ኖክኣውት ገይሮ ደቆ። እቲ ዋይት ጎድቪላ ምስቲ ዋይት ኪንግ ኮንግ ገጠመ። ክልቲኦም ዓበይቲ ሰባት ንሕድሕዶም ተሃራረሙ። ነገር ግን ኣብ መወዳእታ እቲ ናይ ሃይስኩል ተምሃራይ ቲም ነቲ ዓብዪ ብዕራይ ናብ መሬት ኣውደቖም። ኣብ ዝቕፅል ዙር ድማ ክልቲኦም መዕሩኽ ዝኾኑ ዛክን ማይክን ክገጥሙ ተገደዱ። ኣብቲ እዋን እቲ ድማ ጃስቲንን ቲምን ኣብ ውሽጢ ሽቓቕ ተጋጨው። እቲ ላፃ ጽሉል ሓንቲ ናይ ሓፂን በትሪ ውፅኡ ናይቲ ናይ ቤት ትምህርቲ ቆልዓ ቲም ብርኩ ሰባበረሉ። ምክንያቱ ኣብቲ ዝቕፅል ፍርቂ ፍጻመ ክገጥሙ ነይርዎም እዩ። ኣብ ውሽጢ እቲ ቀፈስ ድማ ናይ ማክ ናይ ምቅላስ ክእለት ተድሓኖ። ንዛክ ብናይ ምግባት ኣገባብ ሒዙ ኢዱ ንክህብ ኣገደዶ። ማይክ ንዓርኩ ኣብ ርእሱ ሓንቲ ኳሻኳ ከይወረደሉ ሰዓሮ። እቲ ዝቕፅል ግጥም ብሰንኪ ናይ ቲም ማህሰይቲ ተሰረዘ። ስለዚ ቀጥታ ናብቲ ናይ መወዳእታ ፍጻመ ተሰጋገሩ። ኬዝ ልክዕ ኣብ ሰዓቱ ናብቲ ክለብ ምስ መፀ እቲ ናይ መወዳእታ ዓብዪ ውግእ ጀመረ። ጃስቲን ብፍላይ ነቲ ማይክ ቅድሚ ሕጃብ ዝነበረ ግጥም ዝቆሰለሉ ብርኩ ዕላማ ገይሮ ጥቅዖ። ናይ ኬዝ ተምሃሮ ተራ ብተራ ንቕድሚት ክተሃራረሙ ጀመሩ። ኣብቲ ቀዳማይ ዙር ተዓዋተይ ተፈልጠን። ነገር ግን እቲ ካልኣይ ዙር ክጅምር ከሎ ናይ ማይክ ብርኩ ብሓቂ ከም ዘይቆሰለ ተጋህደ። ንሱ ነተፀራሪኡ ብድንጋር ዝተቐመሉ ዓብዪ ውጥን እዩ ነይሩ። ማይክ እቲ ቀንዲ ጸላኢኡ ዝኾነ ወረቀት ኣብ ቅድሚኡ ከም ዘሎ ገይሮ ሰላሰለ እሞ በቲ ሕማቕ ሰብኣይ ጃስቲን ልዕሊ ዓቕን ኳሽታት ከወርደሉ ጀመረ። ማይክ ነቲ ውግእ ብናይ ምግባት ኣገባብ ክዛዝሞ ወሰነ። ጃስቲን ኢዱ ክህብ ፍቓደኛ ኣይነበረን። ስለዚ ማይክ መንኮሱ ክሰባብሮ ተገደደ። እቲ ላፃ ሰብኣይ ሕጂ እውን ተስፋ ስለ ዘይቆረፀ ድማ ማይክ ኣብ መወዳእታ ብሓደ ዝገርም ናይ ርእሲ ርግፃ ኖክኣውት ገይሩ ደቆ። እቲ መምህር ሕነ ተፈዲሉ እቲ ተምሃራይ ማክ ድማ ነቲ $10,000 ሽልማት ወሰዶም። ኣብ መወዳእታ ድማ ማይክ እንደገና ምስ ኣቡኡ ተዓሪቑ ዝነበረ ቂም ይወገዶ። እምበር ክስኩራት ተኸታተልቲ ንሎምዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት ክወፅሐኩም ተዳደሊኹም ንፊልመይ ላይክ ንቻነለይ ሰብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ። ሰላም ፅንሑለይ።